ተረዳዳኢ እምበር ተረዳኢ ኣይነበረን። ሕጂ ኣብ ምንታይ ተዘቢና ኣለና? ብጣዕሚ የሕዝነካ እዩ። ኩሉ ህዝቢ ኤርትራ ከይጠዓሞ ህዝቢ ትግራይ ጉዳይና ኣይኮነን ንብል ኣለና። በየን ገይሮም እዮም ነቲ ካምፕ ዘሎ ክበፅሕዎ፣ ነቲ ትግራይ ዘሎ ህዝቢ እንድሕር ደይሕግዙ ኮይኖም? ኣብ ናይ ትግራይ መዓስከራት ኣጋጢሙ ዘሎ ከቢድ ጥሜት ንምፍዋስ ዝውዕል ብስም ጽምዶ። መገዲ ከፊትካ፣ ወደብ ከፊትካ ንህዝቢ ትግራይ ካብዚ ዘለዎ ጥሜትን ሽግርን ምድሓን እያ። 103 ኤርትራኖች በኢትዮጵያ ፖሊስ በቁጥጥር ስር ውለዋል። ህዝብና እንድሕር ረጊፉ እኮ ኣመራርሓ ትገብርዎ ነገር የብልኩምን። ኣረክብ ኣረክብ እያ። ተዘይረኪብካ ደሞ ትቕዘፍ። ኢትዮጵያ ትበሃል ዓዲ ካብ ርእሰይ ወፅያትለይ እያ ዝብል። ገለ ክመፅእ ሕጂ 3 ሚልዮን መሊኣ ገለ ጌርኩም መሊኣ። ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ከመይ ቀኒኹም? ኣነ እግዚኣብሄር ይመስገን ሰላም ቀኒ ኣለኹ። ከምዚ ከማይ ደለኹም፣ ከምዚ ከማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። እቶም ዝሰማዕኹሞም ቪድዮታት ኣካል ትሕዝቶታትና ጌርና ኢና ሒዝናዮም መፂእና። ነዚ ቻነል እዚ ሓደሽቲ እንድሕር ደኣ ኮይንኩም፣ ዌል፣ ሳብስክራይብ ግበሩ ኢኹም። ዋላ ድሮ ሓድሽ ዓመት ይኹንሲ ኣይምሕረኩምን እየ ማለት እዩ። እንድሕር ደኣ ነባራት ኮይንኩም ብተመሳሳሊ ነዚ ቻነል እዚ ሓደ ነገር ምሂዘ ኣለኹ። እቲ ዝመሃዝክዎ ነገር ከዓ ኩላኹም ትፈልጥዎ ኢኹም። ኣብ ዝሓለፈ እዋን እንዳሰራሕናዮ ዝቐነና። ስለዚ ነዚ ቻነል እዚ ብኸመይ ኢና ክንሕግዞ ንኽእል፣ እንታይ ከ ኢና ክንገብር ንኽእል ዝብል እቲ ዝረኸብናዮ ዝነበረ፣ ዝተወሰነ ዘተኣኻኸብናዮ ጉዳይ ንበዓል ልደት መእተዊ ክንገብሮ ምስ ብዙሓት ሰባት ተሰማሚዐሉ ኣለኹ ማለት እዩ። እዚ ጉዳይ እዚ እውን ብጣዕሚ ኣዝዩ ጽቡቕ ምዃኑ ንድሮ በዓል ልደት ተመልኪቱ ነዞም ሰባት ክበጽሖም ከም ዘለዎ እውን ንእግረ መንገድና ተዘራሪብና ኣለና። Members of my channel ኣባላት ይኩኑ። ኣብቲ ዲስክሪፕሽን ቦታ ኣለኩም። ነዚ ቻናል እዚ ክትሕግዝዎ ተደሊኹም፣ ዌል፣ ንዓይ ትሕግዙኒ ዋላ ሓንቲ ነገር የለን። ግን ብሽም እዚ ቻናል እዚ እንድሕር ደኣ ሓጊዝኩም፣ እቲ ዝተሓገዘ ነገር እንታይ ክገብረሉ ከም ምዃነይ ተረዳዲእናን ኣውጊዕናሉን ኣብ ዝሓለፈ። ስለዚ ሕጂ እውን ቀጥታ ዝሰርሕ ማለት እዩ፣ ትኽክለኛ ዝኾነ ሊንክ ኣብ ዲስክሪፕሽን ኣቐሚጠልኩም ኣለኹ እየ። ድሕረ ደጊም ወይ ኣባላት ኩኑ ናይዚ ቻናል ወይ ከዓ ቀጥታ ማለት እዩ ሓግዙ። ዕላማ ናይቲ ሓገዝ ከዓ ኣብ ዝተፈላለዩ ከባብታት ዝርከቡ ዝተጎድኡ ሰባት ክሕግዘሉ እየ ማለት እዩ። ሶ ናብ ናይ ሎማዓንቲ መደብ ሒዘኩም ክቕጽል። ንዓኻትኩም ሓደ ነገር ክብለኩም ኣይረሳዕኹን። ንምንታይ? ዘይትርስዑ ኣባላተይ ስለ ዝኾንኩም። የስ። እቲ ልሙድ ፕሮግራምና ከዓ ተመሊስና ኣለና ማለት እዩ። እንኳዕ ን2026 ብሰላም ኣብጽሓኩም ኣብጽሓና። ምኽንያቱ እንኳዕ ኣብጽሓኩም ምባልሲ ከምዚ ቀሊል ነገር ክመስል ይኽእል እዩ። ክንደይ ነገር ተሓሊፉ እዩ ናብኡ ዝብጻሕ እሞ ደጊመ እንኳዕ ኣብጽሓኩም። ነዚ ቻናል እዚ ኩሉ ግዜ ሳብስክራይብ ብምግባር ይኹን ዝተፈላለዩ ነገራት ብምግባር፣ ንኣብነት ኣባላት ብምዃን፣ ብምሕጋዝ፣ ርእይቶ ብምሃብ፣ እንዳደወልኩም ኣጆኻ ብምባል፣ ርእይቶታትኩም ሃናጺ ርእይቶ ብምግዳፍ፣ ሼር ብምባል ነዚ ቻናል ተተባብዑ ዘለኹም ሰባት ብምልኡኹም ናይ ብሓቂ ካብ ልቢ ዝነቐለ ብጣዕሚ የቐንየለይ፣ ክብረት ይሃበለይ ክብለኩም እየ ዝደሊ። ክብረት ይወስኽኩም ፈጣሪ። ብሓጺሩ ርእይቶ ከንብብ እየ ናብ ናይ ሎማዓንቲ ርእይቶ። ትዕበ ላይክ ላይክ ጌራቶላ ነዚ ቻናል፣ የቐንየለይ። ብተመሳሳሊ KLM ሰላም ኢሉ ላይክ ላይክ ጌሩለይ ወይ ከዓ ጌራትለይ ኣላ፣ ክብረት ይሃበለይ። The Joke Vibes ላይክ ላይክ ጌርዎ ኣሎ፣ የቐንየለይ ወይ ከዓ ጌራትለይ ኣላ። እልልታ 70 ኩሉ ግዜ ኣብ ጎነይ እያ። ሽደን ሰልጠነ ሓቂ ስለ ዝብል ሓቂ ከዓ መራር እያ። ስለዚ ሰልጠነ ባጥረግ እዩ፣ ነቲ ሓቂ ቶግ እዩ ዘብላ፣ ነቲ ሓቂ ቶግ እዩ ዘብላ ኢላትኒ ኣላ። ዌል፣ ናይ ሰልጠነ ሓቅነት እኳ ኣዝዩ ዘጠራጥር ወይ ከዓ ማለት ኣብ ጥርጣረ ተእትዎ ነገር ኣይኮነን፣ ሓቅነት ኣለዎ እዩ። ኣነ ዝበልኩ እቲ ሓቂ ኣይጸልኣሉን እየ። እንተኾነ ግን ብውልቀ ብውልቀ ሰብ ክኸውን የብሉን። ምኽንያቱ ናይ ውልቀ ናይ ውልቀ ዋላ ኢቭን መደብ ወረጦ ይከታተሎ እየ እኮ፣ ውረጣ ዝበሃል ኣሎ። ግን ስኢሉ ስፐሲፊክ ናይ ዝኾነ ሰብ ክኸውን የብሉን። ምኽንያቱ ሰልጠነ ኣቦ ሓቂ ኮይኑ ዝድግፎ ዓበይቲ ዕላማታት ኣለዎ። ደላይ ፍትሒ እዩ፣ ንዕኡ ይድግፍ እዩ፣ ብዙሓት ሰባት ይሕግዝ እዩ። እዚ ጉዳይ ዝገብሮ እዚ ብዕላማ ስለ ዝኾነ ሞት ከዓ ማለት ምስ ውልቀ ሰብ ከምዚ ሓሜት እውን ክመስል ስለ ዝኽእል ጉዳይ ሓጢኣት ከይኸውን ሲ ማለት ንሱ እቲ ሰብ ንባዕሉ ክከናኸን ነይርዎ እኮ ኦፍ ኮርስ ሓጢኣት ከየእቱ ንኻልኦት ሰባት። ግን ከዓ ንሕና ንምንታይ ብውልቀ ሰብ ኣቢልና ሓደ ጉዳይ ንዛረብ ኣለና እንዶ ናይ ሓባር ፀገም፣ ወድዓዊ ፀገም። ዋላ ኢቭን ነቲ ፀገም ዝፈጥርዎ ውልቀ ሰባት ይኹኑ ማለት እየ። እዚ ካብ በልኩ ናብ ናይ ሎማዓንቲ ቪድዮ ሒዘኩም ሰተት ክብል እየ። ዘረባ ኣይነብዝሕን። Welcome to Shidden Reacts 1. የሳይ ኣብዚ ጉዳይ ሎማዓንቲ ዝረኣኹሞ ቪድዮ ኣነ ብጣዕሚ ደስ ዝብለኒ ዘሎ ሕፁፅ ሓገዝ ንኤርትራውያን ዳባት መዓስከር ዝርከቡ ይዋፃእ ኣሎ። ኣብዚ ከዓ ብጣዕሚ ብጣዕሚ ኣዝዩ ፅቡቕ ባህታ እዩ ዝስምዓኒ ዘሎ። ደስ እዩ ኢሉኒ፣ ናይ ብሓቂ ክነግረኩም ኣይክእልን። እዚ ማለት ብዙሓት ኤርትራውያን ኣሕዋትና ኣብቲ ዝግበር ዝቐነየ ናይ ሕፃፅ ሓገዝ ይኹን ዝተፈላለየ ጉዳያት ቀዳሞት ተዋሳእቲ ኮይኖም ንሕና እንተሊና እዮም ንሶም ዝህልው፣ ንሶም እንተልዮም እዮም ንሕና ንህልው ብዝብል ቋንቋ ማለት እዩ ናይ ሕውነት ስምዒት ዝኾነ ይኹን ዓሌትን ሃይማኖትን ከይገደቦም ብዙሓት ሰባት እሲ ናይ ብሓቂ ዝነግረኩም ደው ኢለ ክሓቶም ከለኹ ናበይ እየ ክልእኾ ገለ ክብሎም ከለኹስ ኣይፈልጦን፣ ናብ ደስ ዝበለካ ናብ ተፀገመ ዝበልካዮ ስለ ዝበሉኒ ኣነ ከዓ በቲ ጉዳይ ንሱ ብዙሕ ነገር ስለ ዝተተንከፈ ብዙሕ ነገረይሲ ዘይፈልጦ ዝነበርኩ ነገር እውን ክፈልጥ ስለ ዝጀመርኩ ዝኾነ ኩርዓት ይስምዓኒ እዩ፣ ሓበን ይስምዓኒ እዩ ክብለኩም እየ ደልየ። ዌል እቲ ሓገዝ እዚ ከዓ ናተይ እውን እዩ። ሶ ከቕርቦ ኣለኒ ብኣግባቡ ብዝብል እየ ሒዘ መፂአ ዘለኹ። ረኣይዎ። ብጣዕሚ እዩ ደስ ኢልኒ። ከምዚ እዩ ዝዋፃሎም ዘሎ ኣናብስ። ኣናብስ ኣለውዎ ዘየለ የለን። በቃ ስቢልካ ክገርም ፍሉይ ፍሉይ እዩ ነይሩ ማለት እዩ። ብጣዕሚ ፍሉይ ዝኾነ ሓበን ኩርዓት እዩ ተሰሚዑኒ። ኪፕ ኢት ኣፕ። ብጣዕሚ እዩ ደስ ኢሉኒ። ኣንቱም ንፉዓት ኣብ ዝተፈላለየ ዓለም ኮይንኩም ነዚ ጉዳይ እዚ ትሕግዙ ዘለኹም፣ ድምፂ ህዝብና ክንከውን ኢና ብዝብል ንህዝብኹም ድምፂ ትኾኑ ዘለኹም ቀፅልሉ። ዓስብኹም ከዓ ካብ ኣምላኽ ርከብዎ። ምስ ውልቀ ሰብ ክንፀባፀብ፣ ምስ መንግስቲ ክንተሓታተት፣ ህዝብናን ዜጋናን ክጠፍእ ስለ ዝኽእል ቅድም ቀዳድም ክድሕን ከም ዘለዎ ኣሚንኩም እሞ ከዓ ነቲ ጉዳይ እዚ ብኣግባቡ ትሰርሕሉ ስለ ዘለኹም ኣነ ብጣዕሚ ኩሩዕ እየ ብኣኻትኩም። ኣነ እውን ክሳተፈሉ ድሌት ስለ ዘለኒ ክሳተፈሉ ኣለኹ እየ ማለት እዩ። ቀፅሉ። ዓለም ትረኣየና ብደንቢ ገይራ። እዚ ጉዳይ እዚ ሽረ IDP እዩ፣ ታባ ወያነ ዝበሃል እዩ። ፍሉይ ቦታ ማለት ታባ ወያነ ፅንዓት ዝበሃል ኣብቲ ከባቢ ንሱ ዝርከቡ ተፈናቀልቲ ኣሕዋት ዝዛረብዎ ዘለዉ ዘረባ እዩ። ሰሚዕኹሞም ኢኹም ለምቅነ እንታይ እንዳተባሃለ ቀንዩ። ባዕላቶም እቶም መራሕቲ ዝበሃሉ እውን ወሪዶም ዝሓተትዎም ሕቶ ሰሚዕኹም ኢኹም። ካብ ኣፎም ግን ሕጂ እውን ንከታተል። ታባ ወያነ ፅንዓት ትበሃል እዚኣ እዛ ቦታ እዚኣ። ክንደይ ሬሳ ወፂኡላ ካብዚኣ እሞ ብጥሜት፣ ብሕማም፣ ብሽግር ክንደይ ኣረጋውያን ተደብርዮም እኒሀው። መለዓሊ ዘይብሎም። ንሕንፃፅ ግን ሪኢኹም መፂኹም ኣብዚ እውን ተመሳሳሊ እዩ። ካሊእ እዩ። ኣንሳዕ ከምዚ ኣይኑ እናተረዳእና ክንነብር ኣይንደሊ። ዓድና ከይድና ሸቂጥና ክንበልዕ ምዕራብ ዝበሃል ዓዲ ኣለና ሰሪሕና ንበልዐሉ ፅዒርና ንበልዐሉ። ህዝቢ ምዕራብ ረዳኢ እምበር ተረዳኢ ኣይነበረን። ሕጂ ኣብ ምንታይ ተዘቢና ኣለና? ብጣዕሚ የሕዝነካ እዩ። ስለዚ ወዲ ሽረ ምዃንካ ከይተርፈካ ብዛዕባ ሽረ ብዛዕባ ህዝቢ ትግራይ ንህዝቢ ትግራይ ትግራይን ትግራዋይን ሕመመሉ። ብህዝቢ ትግራይ በቲ ብህዝቢ ትግራይ ልክዕ በቲ ንህዝቢ ትግራይ ተሓሞ ንህዝቢ ኤርትራ። ሓራይ ኣነ ሓደ ሓደ ግዜ ከምዚ ዓይነት ቪድዮታት ክሰርሕ ድሌት የብለይን። ኦፍ ኮርስ እንታይ ማለት መሲልኩም ግን ክሪኦ ከ ኣለዎ እቲ ሰብ ማለት ክልተ ጫፋት ክፈልጥ ክኽእል ኣለዎ። ብዙሓት ሰባት ከምዚ ዝበለ ቪድዮ ሰሪሕ እንተምፅእ እንተለኹ ንምበኣስ፣ እቲ ዘለና ሓውነት ንምርሕሓቅ ወይ ከዓ እቲ ዝገበርኩሞ ሓመድ ንምድዋን ኣይኮነን። እቶም ዝገብሩ ኩሉ ግዜ ይገብሩ እዮም። እቲ ዝገብርዎ ከዓ እፈልጥ እየ፣ ኢሪስፔክቲቭ ኦፍ እቲ ንሕና ንዛረቦ እዩ። እምበር እኮ ብዙሓት ተጋሩ ከም በዓል ጆን ፃፀ ዝኣመሰሉ፣ ከም ካልኦት ዝኣመሰሉ፣ ኣሞራ ሰማይ ኣሎ፣ ጓል ኣሉላ፣ ብዙሓት ዋላ ንባዕላቶም ይሓግዙ ሲ ሓገዝ ናይ ኤርትራውያን ንሕና ኣይንደልን ኢና ኢሎም ኣፍ ንኣፍ ማለት ዝሰማዕናዮም ዝተዛረቡ ሰባት ኣለዉ እዮም። እንታይ ንምባል እየ ደልየ? እዞም ከምዚ ኢሎም ዝዛረቡ ሓደ ሓደ ሰባት ሰብ ምዃን፣ መንፈሳዊ ሰብ ምዃን፣ ካብ እንስሳን ንላዕሊ ምዃን፣ ሰለስተ ተፈጥሮ እዩ ዘለዎ ሰብ። ሰለስተ ባህርያት ኣብ ውሽጡ ዝሓዘ ፍጥረት እዩ። እንስሳዊ ባህሪ ኣለዎ እዩ፣ ሰብኣዊ ባህሪ ኣለዎ እዩ፣ መንፈሳዊ ባህሪ እውን ኣለዎ። ከም እንስሳዊ ባህሪ ይበልዕ፣ ይሰቲ፣ ካልኦት ዝተፈላለዩ ነገራት ይገብር። እዚ ከዓ እንስሳት እውን ብተመሳሳሊ ይገብርዎ እዮም። ይድቅሱ፣ ይትስኡ፣ ይበልዑ፣ ይኹምስዑ፣ ካሊእ ነገር እውን በቃ ምናልባት ካብኡ ቅፅል ኣቢሉ ሰብ ሰብኣዊ ብምዃኑ ከም ዝረኣኹሞ ሰብኣዊ ሓገዝ ዝበሃል ምሽ ኣሎ፣ ሁማኒታርያን ኤድ ዝበሃል። ሽዑ ሓደ ሰብ እንታይ ክገብር ይኽእል? ካብ ሰብ ሕልፍ ኢሉ ሰብኣዊ ነገር ተረዲእዎ ንሰብ ማለት እቲ ሰብኣዊ ሕልና፣ እቲ ሰብኣዊ ስምዒት ተረዲእዎ ኣነ ሰብ እንድየ፣ ሰብ ተፈጢረ ከዓ ከም እንስሳ ክመውት ስለ ዘይብለይ ንዝኾነ ይኹን ሰብ እንተኽኢለ ክሕግዞ፣ ተዘይክኢለ ግን ንሓወይ ክሕግዞ እዩ ዝብል ሰብኣዊ ስምዒት ኣለዎ ማለት እዩ። ሳልሳይ ክፀድቕ ክሓጢ ዝገብሮ ጉዳይ እዩ። ተረዲእኩም? እዚ ማለት ብሕቡእ ሃቡ፣ ኣብ ቅድሚ ኣቦይ፣ ኣብ ቅድሚ መላእኽቲ፣ ኣብ ቅድሚ ሰማያዊ ናብራ ክበኩም እየ፣ ሃቡ ክበኩም እየ ዝበሃል ኣበሃላ ስለ ዘሎ እግዚኣብሄር ንበሎ፣ ኣላህ ንበሎ፣ ረቢ ንበሎ፣ ዋላ ኤሎሂም ንበሎ፣ ያህዌ ንበሎ፣ ኩሉ ሲ ሓደ ፈጣሪ ኣለና። ሃቡ ክበኩም ዝብል ፍሉጥ እዩ። ክንህብ ስለ ዝደለየና እዩ ከዓ ዝሃበና ማለት እዩ። እዚ ብምርዳእ ከዓ ዝምፅውት ወይ ከዓ ዝህብ ሰብ ኣሎ። እዚኦም ኩሎም ንመን ይስዕርዎ ተኢልኩም፣ ኣነ ፐርሰናሊ ብዙሓት ነገራት ኣብ ዝሓለፈ ሰሙን ተች ገይሮምኒ ብኣእምሮ ማለት እዩ። ምስ ዝኾነ ይኹን ወዲ ሰብ እንተኽኢለ ብሰላም ክነብር፣ ሰሪሐ ክበልዕ፣ ምስኡ ክሕግዞ እንተፀጊምዎ ዝኸኣልክዎ፣ ተዘይክኢለ ከዓ ክሓዝነሉ ከም ዘለኒ እምበር ካብዚ ንድሓር ዝኾነ ሕማቕ ዘረባ ክዛረብ ከም ዘይብለ እየ ተረዲኤ። ግን እናበሉኻ ዶ ትጋገ እዩ። ቀፂለ። ሓራይ ናብ ዳህላክ ሓፍተይ ክሰግር እየ። ወዲ ሓወቦይ ኣይኮነ፣ ወዲ እሞይ ኣይኮነ። እቲ ዝሰርሖ ዘሎ ስራሕ ግን ክንደይ ካድራትን ክንደይ በላሕቲ ሓንጎልን ኣፍቂዶሞ እዩ ዝስራሕ ዘሎ እምበር፣ ንሶም ተተኸልእዎ ነይሮም ኣይምሰርሐን ነይሩ። ካብ ኤርትራ ፃፀ ክወፅእ ኣይክእልን እዩ መንግስቲ ከይፈለጦ። ስለዚ ሲ እንድሕር ደኣ እቲ ኣብ ካምፕ ዘሎ ህዝብና ክሕገዝ ኮይኑ፣ ክንሕግዞ እንድሕር ደኣ ኮይና፣ ምስቲ ህዝቢ ሰላም ክህሉ ኣለዎ። ምስቲ ሰላም፣ ምስቲ ጠምዩ ዘሎ ትግራዋይ፣ መንግስቲ ኤርትራ እንድሕር ሓጊዙ እንቶም ጠምዮም ዘለዉ ተጋሩ ደስ ብለና ኣነ። ንህዝበይ ዓስቢ ስለ ዝኾነ። መንግስቲ እንድሕር ደኣ ንዕኦም ይሕግዝ ኣሎ ኮይኑ፣ ህዝብና ከዓ ክሕገዝ እዩ። በየን ገይሮም እዮም ነቲ ካምፕ ዘሎ ክበፅሕዎ፣ ነቲ ትግራይ ዘሎ ህዝቢ እንድሕር ደይሕግዙ ኮይኖም? ቀዳማይ ነገር ኣምላኽ ክሕግዘካ እንድሕር ትደሊ ኮንካ፣ እቶም ተጋሩ ሰብ እዮም ከማኻ። እተን ኣንስቲ ጠምየን ዝረኣኻየን፣ መዓንጠን ተላጊቡ ዝረኣኻየን፣ ንዕኦም ሰጊሮም ነተን ናህና ኣብ ካምፕ ዘለዉ ይሓግዝዎም እንድሕር ትብል ኣለኻ ኮንካ፣ ኣምላኻዊ መንገዲ ኣይኮነን። ፅቡቅ እንድዩ ንተጋሩ ምሕጋዝ ወይ ብጣዕሚ ፅቡቅ። ኣነ ዝብለኩም ከዓ ተመሳሳሊ እዩ። እዛ ሓፍትና ዝበለቶ ኩሉ ሰብ ዝሰምዖ ጉዳይ እዩ። ጎበዝ ኢኺ ንስኺ፣ ንፍዕቲ ኢኺ፣ ዘይከኣልክዮ ነገር የለን። ለባም። እዛ ዳህላክ ትበሃል ለባም። ናይ ብሓቂ ለባም። ናይቶም ሓደ ሓደ በሃማት ዓይነት ኣተሓሳስባ ኣይሓዘትን። ክፃረፍ የብለይን። ኦፍ ኮርስ ዓበይቲ ሰማዕቲ ከም ዘለዉ ስለ ዝተረድአኒ ንሱ ከዓ እዮም ዝፈትውለይ። ሕማቕ ነገር ከይዛረብካ እዮም ምዒዶምኒ ዝመኸሩኒ እውን ብኡ ቅፅል እዩ ማለት እዩ። ብኡ እየ ዝቕፅል። እዚ ኣተሓሳስባና እዚ ካብን ናብን ብዝበሃል ቦታ ክዕገት ዘይኽእል እንድሕር ኮይኑ፣ መንገዲ ይኹን መሽለኽ ይኹን ዋትኤቨር ክርከብ ተኾይኑ፣ ብዝተፈላለዩ መንገዲ ኣነ ንኹሉ ሰብ ክሓስብ ኣለኒ። ንኹሉ ሰብ ክሓስብ ክኽእል ኣለኒ። ዝጠመዮ ዘበለ ዝተፈላለዩ ኣብ ዓለም ዝርከቡ ዜጋታት እሞ ካብ ስቓይ ክትወፅእ ከለኻ ተቐቢሎም ኣብሊዖምኻ ኣስትዮምኻ ንህዝብኻ ምሕጋዝ፣ ንንዓኻ ዝመስል ንመልክዕኻ ምሕጋዝ ሓጢኣት ኣይኮነን። ከምኡ ሓጊዞምኹም እኒአው እኮ ተመሳሳሊ እዩ ምሽ? ሰብኣዊ ሓገዝ ዝበሃል እዚ እዩ። ኣነ ከዓ ዝብለኩም ዘለኹ እዚ ከዓ ነኮኹም ነቦኹም ነቦሓጎኹም ሸውዓተ ትውልዲ ዘይበፅሕ ቁፅሪ እዩ። ይፈልጦ እየ እቲ ሕውነት ማለት እዩ። ብዙሓት ነጊርኩም ኣለኹም። እቲ ሓሳብኩም ከዓ ወሲደ እየ ተረዲእኒ እዩ። ናይ ከምዚኦም ዝበሉ ሓሳባት ነሰጉም ነማዕብለሎም። ፊላየ ፊሊ ለባም ሰብ እዩ። ኣነ ብጣዕሚ ብጣዕሚ ከድንቆ ጀሚረ እየ። ብፍላይ ከዓ በቲ ዘለዎ ሰብኣዊ ኣተሓሳስብኡ ጎብዝ እየ ዝብሎ። ቀፅል። ህፁፅ ሓገዝ ንኤርትራውያን ዳባት መዓስከር ብዝብል ቪድዮ ሰሪሑ ኣሎ። ኣነ እውን ተመሳሳሊ እዩ ተዛሪበኩም ኣለኹ። ኣለኩም ኣብቲ ናይ መሕገዚ ቦታ ነቲ ቻናል ኢልኩም ምልእዎ። እዚ ማለት ንምንታይ ዕላማ ከምኡ ከም ዝገበርክዎ ኣውጊዕናሉ ኢና፣ ኣብ ዝሓለፈ ቪድዮታት ተረዳዲእና ኢና ዝብል ግምት ኣለኒ። ኣነ ኣይፅግመንን እዩ። ሓቂ ክነግረኩም ኣብዚ ቻናል ንዓይ ሓግዙኒ ኣይብለኩምን እየ። ኣለኒ ኣታዊ እግዚኣብሔር ይመስገን ይኣኽለኒ እዩ። ንሱ ክበሊዐ ንሱ ዘይረኸቡ ግን ስለ ዘለዉ ነቲ ቻነል ሓጊዝኩም ኣለኹም ማለት ብተዘዋዋሪ መንገዲ ኣብ ኣለኩም ዲስክሪፕሽን ክንተሓጋገዝ ኢና ማለት እዩ። ዌል። ድማ ንሶም ንዖም ደጋጥሞም ከም ዝሓግዝዎም ኢልካ ምዝራብ ገለ ፅቡቅ እንድዩ። ግን እቲኦም ናትና ኸዳ ማለት ሲ ምስቲ ህዝቢ ንምንታይ ከምዚ ዘረሓሕቕ ወይ ድማ ምስቲ ህዝቢ ኣብ ዘይከውን ስምዒት ንኽንእትዎም ንኽእል ዘለና መገድስ እቲ ዕላማስ ንምንታይ ኣይተረዳእንን። ማለት ሲ ንኽልቲኦም ብዓይኒ ሓደ ዓይኒ ርኢኻ እኮ እንተፀገመ ሰብ ከምዚኦም ፀጊሞም ኣለዉ ዓቕምና ንሓግዞም ኢልካ ክትዛረብ እኮ ሰብ ከመዛዝን ይኽእል እዩ። ወላ ንዓና ቀዳምነት ቅድም ግበርና ትብሎ እውን ኣይፅላእን እዩ ማለት እዩ። ግን ቶታል ነቲኦም ናትና ህዝቢ ኣብ ዳባት ዘለዉ ገዲፍካ ጃስ ብዛዕባ ናይ ተጋሩ ጥራይ ምዝራብ ግን እዚስ ዋይ ኖት እዩ ምስ ካልእ ያኽለና ኤርትራዊ ነንሕድሕዱ ከመናጨት እንዳባዕለ ብሰንኩ እኳ እዩ። ንምንታይ? ትኽክል እዩ። ስለዚ እቲ ሓሳብ እዚ ይኣኽለና ክንተሓጋገዝ እዩ ዝግባኣና ዝብል ጉዳይ እዮም ተዛሪቦም ዘለዉ። ምኽንያቱ ናይ ፊሊ ዘረባ ሓቂ እያ፣ ሓቂ ከዓ ክትመረር ትኽእል እያ። ሓገዝ ዘድልዮ ክሕገዝ እዩ ዝግብኦ። ማለት ሓገዝ ክትሕግዝ ከለኻ እንታይ እዩ ሃይማኖቱ፣ እንታይ እዩ ቤተሰቡ፣ እንታይ እዩ ሰብነቱ፣ እንታይ እዩ ፖለቲካዊ መርገፁ ኣይትብልን። ጠምይዎ እዩ ዝልምነካ ዘሎ። ሕጂስ እንታይ ኢኻ ትልምነኒ ዘለኻ ኣይትብሎን። ዝብላዕ እንተኢሉካ ብሹም ዝብላዕ ኢኻ ዝብላዕ ትህቦ። ተወዲኣ እያ። ኣብዚኣ ኢና ክንሰርሕ ዘለና ትብል ጉዳይ እያ ዘላትኒ ማለት እዩ። ፅቡቕ ሓሳብ ወሲደዮ ፊሊ። እቲ ኣብ ናይ ትግራይ መዓስከራት ኣጋጢሙ ዘሎ ከቢድ ጥሜት ንምፍዋስ ዝውዕል ብስም ጽምዶ ብሰንኪ ጥሜት ትሓልፍ ህይወት ክትህሉ የብላን ኣብ ትሕቲ ዝብል ጭርሖ ሙሉእ ብሙሉእ ኣታዊኡ ብተመዛበልቲ ብጥሜትን ዓጸቦን ተሃስዮም ኣብ ልዕሊ 100 መዓስከራት ፋሕ ኢሎም ዘለዉ ተጋሩ ተፈናቐልቲ ንምሕጋዝ ዝውዕል ኮንሰርት ከተዳልዉ ይምሕጸን። ስለምንታይ ምስ ህዝቢ ትግራይ ጽልኢ እንተዘይብልካ ሕጂ ኣብ ዕፅዋን ክባን ከሎ ዓሰብ ባፅዕ ዘይትኸፍተሉ፣ ወደብ ከፊትካ ዳ መድሃኒት ዘይትህቦ መውት ኮይ ዘሎ። እንድሕር ናይ ብሓቂ ህዝቢ ትግራይ ብዘይ መንግስቲ ክተርፍ፣ ህዝቢ ትግራይ ብጥሜት ክጸንት ሻዕብያ ዕላማ እንተዘይብላሲ እዚ ንዓዲ ግራት ተወሰነ ኪሎ ሜተራት ዘሎ ባፅዕ ዘይትኸፍተሉ፣ መንገዲ ዘይትኸፍት ዘይትህቦ። ህዝቢ ትግራይ ጽልኢ የብልናን ማለት እኮ ኣብ ግብሪ ክመጽእ ከሎ መገዲ ምኽፋት እዩ። በቃ መገዲ ከፊትካ ወደብ ከፊትካ ንህዝቢ ትግራይ ካብ ዘለዎ ጢመትን ሽግርን ምድሓን እያ። ተለሚኖም ግን ኣብዮም። ስለምንታይ እዮም ተለሚኖም ኣብዮም? ክመውት ስለ ዝደልዩ፣ ብዘይ መንግስቲ ክተርፍ ስለ ዝደልዩ። ሓራይ ውዕሊ ፕሪቶርያ ዝፈረምና ተሳዒርና ተዳሂኽና ኢና ዝብል ጌታቸው ረዳ፣ ኣረ በስመ ኣብ። ወያ ትግራይ ትስዕር ውሕጅ ወሲድዋ። ተረካቢ ዓድዮ ብሰንኪ ዕብዳን መራሕቲ ትግራይ ህዝቢ ትግራይ ኣብ ዓብዪ ማሕበራዊ ቁጠባዊ ጸገም ወዲቑ ኣሎ ዝብል ናቕፋ ፕረስ እዩ ዘጊብዎ ዘሎ ወይ ከዓ ጽሒፍዎ ዘሎ። ሓቂ እዩ። ብጣዕሚ ንሕና እውን ተደኒቕና ተገሪምና ኢና። ቀጥቂጡ እዩ ስዒሩና። ትግራይ፣ ብፍላይ ናብ ትግራይ ምስ መጻኹስ እሺ። ትምህርቲ እውን ኣይተማሃርኩን፣ ሓዳር እውን ኣይመሰረትኩን። 5 ሳንቲም ዝበሃል ሃብቲ መሬት እውን እውን የብለይን። ሓዝካን ሃብቲ እውን። ኧረ መሬት ይትረፈና፣ ስውኣት እውን ስለ ዘለዉ ጸገም የብለይን። ኦሮምያ ሰፊሕ መሬት ኣለኒ ኣብቲ ዓደይ። ትግራይ እውን ዓደይ እንድያ፣ ግን ዋጋ ዝኸፈልኩላ ኦሮምያ ማለት እዩ። ሶ፣ ትጽገም ኢኻ፣ ገዛ ክራይ ኢኻ ትነብር፣ ብእግሪ፣ ብሳይክል፣ እዚ ኩላይ እናሰራሕካ ንስኻ፣ እቶም ተቐየሙ ሰባት እንታይ ክገብሩኻ ከም ዝኽእሉ፣ ዋላ ኢቭን ካሊእ ጸላኢ እውን ትፈልጥ ኢኻ። ብእግርኻ ኢኻ ትኸይድ፣ ሓደ ሕዚ ሳይክል ኣላትኒ እያ። ሶ ከምዚ ትኾን ተለኻ ፊል ትገብር። ኣኬንዳ ግን ጸጊምና። ማይ ወቂዒ ዕዳልካ ቆልዕ እስከ። ደሓን። እንታይ መሲልካ ብርሃነ ሓወይ፣ ብርሃነ ገብረ ገርግስ፣ ልፍዓተይ ተስፋ። ኣነ ዝሰርሖ ሰብ እንተሰሪሑ እቲ ዝሰርሖ የኽብረሉ እየ። ግን ብዙሓት ጌጋታት ነይሮም። ንስኻ እውን ከምኡ ብተመሳሳሊ ክትጋገዮም ዝግባእካ ዘይነበረ ሱቕ ኢልካ ዝተጋገኻዮም ማለት እዩ። ካብቶም ጌጋታት ሓደ፣ ካብቶም ዝተጋገኻዮም እንታይ ይመስለካ? ነቶም ኣብ ጎንና ኮይኖም ዝሕግዙና ዝጸንሑ ብርጌድ ንሓመዱ ሞሳ ምስግና ንኸይወሃቡ ዋላ ሓንቲ እኮ ይገበሩን ክትብል ተስተዋሕዶም ኩሉ ግዜ እሰምዓካ። ሰብ ኢድ ሸናሒት ጸናሒት እዩ። ጸኒሓትካ እታ ኢድካ። ንስኻ እውን ከምኣ ውዕለታ እያ መጺኣትካ። ብዙሕ ከም ዝገበርካ ንፈልጥ ኢና፣ ኣይንሕሱን። እቲ ዝገበርካዮ ሕማቕ ዝገበርካዮ እውን ኣሎ፣ ሓደ ሓደ ጽቡቕ ዝገበርካዮ እውን ኣሎ። እቲ ጽቡቕ ከኣ የመዝን። ምኽንያቱ ጽቡቕ ኢኻ ሰሪሕካ፣ ተቓሊስካ ኢኻ፣ ድምፂ ኮይንካ ኢኻ፣ ጽሒፍካ ኢኻ፣ ማሕበረሰብ ኣንቂሕካ ኢኻ ብዝተፈላለዩ መንገድታት። ግን ክብሪ ንዝግብኦ ክብሪ፣ ግብሪ ንዝግብኦ ግብሪ ዝበሃል ኣበሃህላ ጥሒስካ ነቶም ዝሕግዙ፣ ነቶም ኣብ ጎኒ ህዝቦም ዝነበሩ ወገናት ኣይከውንን እዩ፣ ኣይሓገዙን እዮም እንዳበልካ ነርካ። ንስኻ ንባዕልኻ ምስ በጻሓትካ ፊል ጌርካ ይሓዝን ከምዚ ምዃኑ። እወ፣ እቲ ዓድና ንዝሰርሐ ገለ ኣይከውንን እዩ። ብዙሓት ሰባት ኣብዚ እንታይ ይብሉኒ መሲልኩም? እንታይ እዩ ዝበለኒ ሓደ፣ I don't know፣ በቃ ከምኡ ዓይነት ርእይቶ እውን ከንብበልኩም ኣይደልን። ግን ዝጻረፍ ሱቕ ኢሉ ሃንደለቕ መጺኡ እኮ መሊኡ እዩ። ከምኡ ክትሰምዕ ትኽእል ኢኻ። ከፈራርሑኻ ይኽእሉ እዮም። ኣብ ግንዛበ፣ ኣብ ርድኢት ዝኣምን ማሕበረሰብ ኣይኮነን ዘለና። እቲ ማሕበረሰብና ገለገሊኡ ሱቕ ኢሉ ከም እምነት ንፖለቲካ ኣሚኑ ዝኸድ ሰብ ኣለና። ከም እምነት። ገለገሊኡ ፈሊጡ ኣመና ግን እናፈለጠ ዘበላሹ፣ ዝበልዐሉ ጻሕሪ እንዳሰበረ ዝኸይድ ኣለና። ገለገሊኡ ሓቅነትን ቅንዕናን ካብ ተፈጥሮ ዝጎድሎ ሰብ ኣሎ። ሓቅነትን ቅንዕናን እኮ ሓደ ሓደ ግዜ ንዓይ ይጠቕመኒ እዩ ብዝብል እውን እኮ ትመሃሮ ኢኻ፣ ትሕዞ እኮ ኢኻ፣ ትርዳእ እኮ ኢኻ። ማለተይ እዙይስ ጠቓሚ ነጥቢ ኣይኮነን ካብ ዝብል ቅድም ቅድም ትሕሱ እንድሕር ደኣ ነርካ ወይ ትጋገ ተነርካ ወይ ትሰርቕ ተነርካ፣ እዚ እኮ ጽቡቕ ኣይኮነን፣ ንሹመይ እውን ጽቡቕ ኣይኮነን፣ ኣብ ቅድሚ ኣምላኽ እውን ጽቡቕ ኣይኮነን፣ ሓጢኣት እውን እዩ፣ በደል እውን እዩ፣ ክፍኣት እውን እዩ ብዝብል ሰሪሐ ደኣ ክበልዕ እምበር ኢልካስ ሓድሽ እቅድ ኣውፂኻ እውን እኮ ትምራሕ ኢኻ። ካብዚ ኣተሓሳስባ እዚ ዘይወፀ ምስራቕ፣ ርዳእታ ሰሪቕካ ምብላዕ፣ መንጢልካ ካብ ጽጉም ምብላዕ፣ ንሓውካ ንሓውካ ወደኮኻ ወዲ ሓትኖኻ ንዝኾነ ኤርትራዊ ብስግረዶብ ምሻጥ፣ ኣዛዊርካ ምሻጥ፣ ሰብ ዓጊትካ ቅርሻውን ምባል ከም በለጽ ወይ ከዓ ከም ጽቡቕ ኣፍልጦ ዘለዎ ሰብ ዝገብሮ ስራሕ ቆጺሩ ዝነብር ትውልዲ እውን ዘለዎ ዓዲ ኢና ንነብር። እዚ ተሪፉ ስለ ዘሎ ክትናደድ የብልካን። ንኹሉ ክተንቅሖ ኣለካ። ነው ሓደ ሓደ ነገራት ዘድልየካ እንድሕር ደኣ ኮይኑ ጥራሕ ደኣ ቅንዕና ተዛረብ እምበር እቲ ንኽእሎ ንኣብነት ዝወሃብ ኣይኮንኩን ዝብለካ ዘለኹ፣ ግን ኢቭን ኣብቲ ናይ ዩቲዩብ ትፈልጦ ኢኻ፣ ተዋሲእካ ኢኻ፣ ፌስቡክ እውን ኣለኻ ኢኻ። ግን ከምዚ ንኣብነት ከመይ ይስራሕ ዘሎ ሓቢርካ ምስራሕ ገለገለ እንድሕር ደኣ ድሌት ኣለካ ኮይኑ እዚ ቀሊል ነገር እዩ። ኣነ ዝጸልእ እንታይ ቃሉ እንዳለዋወጠ ዝቕኒ ሰብ። ዋ፣ ንኽንደየናይ ዕድመ ክትነብር ኢኻ እዚ ኩለይ ዝረኣኻዮ ኣሉ ትብል ትኽሕድ ዋጋ እኮ የብሉን። እዚ ሕጂ ጽቡቕ ጅማሮ እዩ፣ ግን ዋላ ዘንጊዑ ሓደ ዓመታት ዓመታት ተቐሚጦም እዮም ከምዚ ገይሮም። ቅድም እውን ክርእይዎም እዩ ዝግባእ ነይሩ። እንተኾነ ግን it's better to be late than never ዝብልዎ ኣሎ ማለት እዩ። ካብ ሱቕ ኢልካ ባዶሲ ዋላ ድሒርካ ተመጻኻ እውን ጽቡቕ እዩ ዝበሃል ኣበሃህላ ስለ ዘሎ ከምኡ። ቁፅሪ ዘኸይዎ ቆልዑ ስዳዊ ኸዳ ክንነብር፣ ብኽያት ዓይንና ክንዕውር፣ ኣደ ትግራይ ስዳ ቆዘመት ትነብር። ክንዲ ሰብኣያ ዝሃበት፣ ክንዲ ወዳ ዝሃበት፣ ክንዲ ኣቦ ዝሃበት ቆልዓ ወዲ ጅግና ስክበኪ ጠሚኒ ኢሉ ዘይተዓደልኩ ኢሉ ቁፅሪ ዝወሃብ መፅሓ ወዲ ዓመት ንምንታይ ኢዶ ኣይንፍለጥን ዲና? ህዝብና እንድሕር ረጊፉ እኮ ኣመራርሓ ትገብርዎ ነገር የብልኩምን። ኣመራርሓ እንድሕር ዘይብልና እኮ ህዝቢ ዝገብሮ የብሉን። ኣብ ዝሓፀረ መዓልቲ ምስ ዝምልከቶም ኣካላት ተዘራሪብኩም ዓድና ምለሱልና እየ ዝብል ኣነ። ሓደራ፣ ሓደራ፣ ኣብዚ ፊኖ ስርናይ ብምብላዕና ምንም ትርጉም የብሉን። እዚ ከም መናውሒ ከኒና እየ ዝጥቀመሉ ኣነ። ኩሉ ባዕሎም ግዜ ኮይኑ እምበሪ ሕልፊ ጻማ ዓደይ ምልባማ። ዓድና እኮ ለባም እዩ፣ ግን ግዜ ሕማቕ እዩ። ግዜ ብጣዕሚ ሕማቕ። ኩሉ የርእየካ፣ በቃ ሱቕ ኢልካ ትርኢ። ግዜ ንኹሉ ግዜ ኣለዎ ኢሉ ሰሎሞን። ንኹሉ፣ በቃ ንኹሉ ግዜ ኣለዎ። እዚ ሰብ፣ እዚ ህዝቢ እዚ ብላዕ ፍሰስ ተፋሰስ፣ በቃ ዝሓርስ ንገድ ነጋዳይ፣ ሕርስ ሓረስታይ ብጣዕሚ ዝጓየ፣ ኣቦ ሰሊጥ፣ ኣቦ ጻዕዳ ወርቂ ዝበሃል ከባቢ እሞ መሸላ ንዕዳጋ ሳፕላይ ናይ መሸላሲ ባዶ ንኸውን ዘይሽየጥ ዝነበረ እኮ እዩ። ሸራሮ ዝነበርኩም ብዙሓት ሰባት ትፈልጡ ዶ? ገረወይናይ ዝበሃል 24 ታኒካ ማለት እዩ። ንዕኡ 12 ቅርሺ ገለ ዝሽየጠሉ ዘበን ነይሩ፣ 50 ሳንቲም ንሓደ ታኒካ ማለት እዩ። ደሓር ከምኡ እናበለ፣ ከምኡ እናበለ ከይዱስ ኣብዚ በፂሑ ክትሪኦ ከለኻ ግዜስ ክንደየናይ ዝኣክል ልውጥውጥውጥ ኣቢሉ ነገራት ከቕምጦም ከም ዝኽእል እዩ ዝሕብረልካ ማለት እዩ። እታ ኣዴና ዝበለቶ፣ ሓፍትና ዝበለቶ ከዓ ስኢሉ ከብድኻ ይበልዕ። ስኢሉስ ከብድኻ ይበልዕ። ኮንትሮል እዮም ክገብርዎ ዝደልዩ። ዝደልዩ። ብፍላይ ደሞ ህዝቢ ንህዝቢ ክተሓቆፎ ይደልይዎን። ከመይ ገይሮም ከላግዕዎ ከም ዘለዎም፣ ከመይ ገይሮም ክፈልይዎ ከም ዘለዎም፣ ከመይ ገይሮም ፈልዮም ወንበሮም ከደልድሉ ከም ዘለዎም፣ ከመይ ገይሮም ኣጀንዳ ክፈጥሩልካ ከም ዘለዎም ጥራይ እዩ መንገዶም። ኣዶናይ ደሞ ከም ትርእይዎ ዝኒኤኹም ፈሪሙ የረክብ ኣሎ። ንሕና ዓቕሚ የብልናን እሞ እቶም ዓቕሚ ዘለዎም ይግበርዎ እዩ ዝብል ዘሎ። እዚ እንታይ ዓይነት መልእኽቲ ይመስለኩም? መቸም ከድካ ንህዝቢ ንምዕዳል፣ ከድካ ንህዝቢ ንምሃብ፣ ማኪና ኣዋሂድካ ናብቲ ዝተፀገመ ህዝቢ ከድካ እቲ እኽሊ ምዕዳል ዓቕሚ ይስእኑ እዮም ኢልኩም ትሓስቡ ንስኹም? ኣይኮነን። ኣረክብ ኣረክብ እያ። ተዘይረኪብካ ደሞ ትቕዘፍ፣ ትኣቱ። እንታይ ግን ዝረኣኽዎ ኣነ እንታይ ይመስለካ? ሕጂ እውን ናህና ስንፍና እዩ። ኢትዮጵያ ትበሃል ዓዲ ካብ ርእሰይ ወፅያትለ እያ ዝብል እስከ እዚ ተጋሩ እንተኾንኩም ዝኾነ ምልክት ሃቡ፣ ሓደ ሓደ ፀሓፉ ክንርኢ። ኢትዮጵያ ወፅያትለ እያ ብስሩ። ኢትዮጵያ ትበሃል ግልፅ ኢሉ ዝርኢ መራሒ እንተርእየ ድሕሪ ሕዚ ንዕኦ ይድግፍን ዝብል እንተሃልዩ ሓደ ሓደ ይፅሓፍ። ኣነ ብግልፂ እዛረብ ዘለኹ ህልኽ ኣይኮነን፣ ቁጭ ማለት ንደት እውን ኣይኮነን። ንደት እባ። ከምኡ ጌርና ስለ ዘይወፃና እዩ፣ ደፊርና ስለ ዘይከድና እዩ። ዲፕሎማት ስኢና ኣይኮንና። ዓለም ሙሉእ ከምቶም ኣብ ማሕበራዊ ሚድያ ቀጥ ዘበልዋ ነዛ ናይ ረድኤት እዚኣ ሰለስተ ኣርባዕተ ቆልዑ ኮይኖም ዝጀመርዋ መራሕትና እኹል ዝኾነ ናይ ኣምባሳደር ሊስት እኒሄ ተጋሩ ዓለም ክእምኑ ዝኽእሉ። ይርዳእኒ እዩ፣ ስኢልካ ብሓደ መዓልቲ ዘይክኸውን ይኸውን። ግን መጀመርያ ካብ ሕልና እያ ትወፅእ እታ ዘይትደልያ፣ ኣብ ሕልና እያ ትስራሕ እታ ትደልያ። ትግራይ ትበሃል ሃገር ኣብ ርእሱ ዘይሰርሐ ብዙሕ ኣይኸውንን። ምውፃእ ካብቲ ኢትዮጵያውነት ዝበሃል ካብ ሕብረተሰብ እዩ ዝጅምር። ህዝቢ እንተኣሚኑ ህወሓት ታሪኻ ህዝቢ ኣዳሚፃ ትኸይድ ውድብ ስለ ዝኾነት። ደሓን ክትዛረባ ዝደለኻ ንህዝቢ ኣዳሚፃ ትኸድ ውድብ እያ ዝበልካያ ሕጂ ኣይተዳምፅን ዘላ። ቅድሚ ሕጂ ምናልባት ዘይተወለድናሉ ዝነበርናሉ ግዜ ዶ ክንዛረብ? ሕጂ እንተኾይኑ ኣይተዳምፅን ዘላ። ንመን ከም ተዳምፅ ዘላ እውን ጨኒቑና እዩ። 40 ዓመት 20 ዓመት ዝገበረ ሓሳባት እሞ ኣብ ልቢ ህዝቢ ሰሪፁ ሕቶታት ዘይተመለሰሉ ከምዚ ዝረኣኻዮ እዩ። ብኩሉ እዩ ተታሒዙ እቲ ህዝቢ ሕጂ ብኩሉ ኢና ተጨኒቕና። ንዑ ከዓኒ በቃ ክብድ ኢልዎ ቆንዩ ለምቅነቲ ሰብ በቲ ሓገዝ ከዋፃእ ይድለ፣ በቲ ከዓ እቲ ሓገዝ ሂብና ኢና ይብሉ፣ በቲ ኣይሃቡናን ይብል። ማእኸላይ መንግስቲ እንተዘይሕሊፉካ ብምንታይ ጌርካ ክትሕግዝ ትኽእል? እንድሕር ደኣ ኣብ ዓድና ዘሎ መንግስቲ ንባዕሉ ካሊእ ዕድል ተዘየማቻችዩ እዚስ እቲ ሓገዝ እዚ ብኣውርኡ እቲ 16 ሚልዮን ዝረኣኻዮ ሕጂ ከንቱ እዩ ኮይኑ ማለት እዩ። ተበፂሑ እውን ኣብፂሕናዮ ኢና ኢሎም ክነግሩና እዩ ዝግባእ እምበር ኣካል ናይቲ ናይ ዓለም ዝሕግዞ ኣይኮነን። እቲ ሓገዝ እንሆ ህዝቢ ዝኣከቦ ብከምዚ ጌርና ብናይ ባዕልትና መንገዲ ኣብፂሕናዮ ክበሃል ነይርዎ። የለን። ኣበይ ኣሎ? ህዝቢ እንተኣሚኑ ናይ ግድን ህወሓት ኣሚና ክትከይድ እያ። ኦፍ ኮርስ ቀዲማ ክትመርሕ ነይርዋ። እቲ ኤክስፔክቴሽን ንሱ እዩ። የላን፣ የላን። ክገብርዎ ኣለዎም ግን ሃገረ ትግራይ ትበሃል ኣብ ሕልናና እንተሃኒፅናያ ንድሕሪት ዝምለስ የለን። ከምኡ ስለ ዝሃነፅክዋ እያ ኢሉ ዝኸርተት ዝብል ካሊእ ተኣምር የብሉን። ብሰንኪ መን እዩ ህዝብና ኣብዚ ወዲቑ? ስራሕ ስለ ዘየለ፣ ስራሕ ስለ ዘይተገበረሉ እቲ ህዝቢ ጅሆ ስለ ዝተተሓዘ ክነግድ ኣይክእል፣ ከብል ኣይክእል ስለ ዝኾነ ኣብ ከምዚ ወዲቑ። ከብዱ ከብል ካልእ ነብሲ ኳን ሰብ ሸይቲ ኣደሲ ከይፈተወት ከይፈተወት ብለኩም ኣሎ። ንሕና ኣብዚ ኢና ወዲና። ቆልዓ ተኻርየን ቆልዓ ተኻርየን ዝልምን ኣለዋ ኣብ ኣስመራ። ስለዚ ቆልዓ በላ ኣብዚ በፂሑ ህዝብና ኤርትሪን ዌክ ኣፕ። ሕጂ እዚ ሲ ሓጎስ ወልደሚካኤል ሱዚኒኖ እዛ ኣብዚኣ ትሪእዋ ዘለኹም መጽሓፍ ጽሒፉ ኣብ ኣማዞን ተዘርጊሓ ትርከብ ኣላ። ብኣዝዮም ብዙሓት ዝኾኑ ሰባት ድማ ተዘርጊሓ ትርከብ ኣላ ኣብዛ ሎሚ መዓልቲ ዕለት ማለት እዩ። So እታ መጽሓፍ ሞር ብዛዕባ እዛ ኣብዚ ትዕዘብዋ ዘለኹም ውልቀ ሰብ ዛንታ ኣብ መንጎ ኲናት እስራኤልን ፍልስጤምን ኣጋጢሙ ዝነበረ ሲትዌሽን ብዛዕባኣ ዝገልጽ ብዛዕባ ካልእ ዛንታታትን ዝሓዘለ እዩ ማለት እዩ። ኮይኑ ግን እዛ ተጻሒፋ ዘላ መጽሓፍ ብዛዕባ ፖለቲካል ማኒፌስቶ ዝሓዘት መጽሓፍ ኣይኮነትን። እንታይ ደኣ ብዛዕባ ፍቕራዊ ዛንታታት ዝገልጽ፣ ብዛዕባ ኲናትን ጽልዋታቱን፣ ከምኡ ድማ ተወሳኺ ብዛዕባ ኣብዛ ዕግርግርን ሸበድበድን መሊእዋ ዘሎ ዓለም ስቕታ መሪጽካ፣ ፍቕሪ መሪጽካ ምኻድ ዓይነት ግብረ መልሲ ከምጽእ ከም ዝኽእል ዝገልጽ እዩ ማለት እዩ። ኣነ ኣይኮነሽ ካብዚ ሓዊ ካብ ዝሞትዎ ዝነበረ ካብ ትግራይ ውግእ ፈንቂለ ምፅአክ። እሺ ኣይትረስዕ። No, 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 be careful. Just በቃ ኪዲ ካላስ ጸገም የብለይን፣ ጌርክዮ ኣለኺ፣ ሰብ ይሰሓት፣ ተሰሓሒትኪ ኣለኺ ኣይኮነን። ሕጂ ብድሕሪ ትገብርዮም ዘለኺ ግን ንዓይ ጎድኡኒ እዮም። ብድሕሪ ሕጂ ትገብርዮም ዘለኺ እዮም ዝጎድኡ። ንዓይ ብኣይ ትቕልዲ ገለ ዘለኺ። እዚ ከቢድ እዩ። ደፍ እዚ ኣቋርጽዮ፣ ካብዚ ዓዲ ኮላ ኪዲ ናብ ካሊእ ቦታ፣ ካብ ካሊእ ቦታ ኮንኪ ህይወትኪ ምርሒ፣ ኣብ ጥቓይ ኮለል ኮለል እናበልኪ ንዓይ ናብ ዝኾነ ክትእትውኒ ኣይትኽእሊ። ካብዚ ቦታ ዘለኹስ ኪዲ በቃ ናብ ካሊእ ቦታ ኪኖ። ኦሬዲ ኣነ ንስኺ ወዲአ ናብዚ መጺኺ ንዓይ ትጎድእኒ ኣለኺ። ደድሕሪ ኣይትፈታተንኒ እሺ። አሁን በተሰማ ሰበር መረጃ ከላይ እንደምትመለከቱት 103 ኤርትራኖች በኢትዮጵያ ፖሊስ በቁጥጥር ስር ውለዋል። ከሀገር ሊወጡ ሲሉ በቁጥጥር ስር የዋሉት ኤርትራኖች አነጋጋሪ ሆነዋል። ለምን ሀገር ውስጥ ገቡ፣ ለምን ከሀገር ይወጣሉ የሚለው ነው። ታዲያ እነዚህ ግለሰቦች በሀገር የሚወጡት በሲኖትራክ ተጭነው በደቡብ ኢትዮጵያ ክልል ለመውጣት ሲሞክሩ ነው በቁጥጥር ስር የዋሉት። በተለይም ደግሞ ሀገራችን ኢትዮጵያ ከኤርትራ መንግስት ጋር አሁን ውጥረት ላይ መሆኗ የሚታወቅ ነው። ከዚህ ጋር በተያያዘ ንምንታይ እዮም ኣትዮም፣ ንምንታይ እዮም ዝወፁ እዩ ዝብል ዘሎ ማለት እዩ። እንታይ ደኣ እዮም ክገብሩ ነይርዎም ፍሉጥ እዩ። መቸስ ኣትዮም ክወፁ ከም ዝደልዩ መጀመርያ ክነብሩ እዮም መፅዮም። ደሓር ከኣ እቲ ምንባር ከቢድ እንዳኾነ ምስ ከደ ክወፁ ደልዮም ፍሉጥ እዩ። እዚ ጉዳይ እዚ ተታሒዞም እዮም ዝሮ ዝሮ ምንም ማለት ክወፁ ከም ዘይከኣሉ እዩ ተገሊፁ ዘሎ። ካሊእ ነገር ኣይበፅሖምን፣ ፅቡቕ እዩ። ብህይወት እንተሊኦም ደሓን ዝተፈላለዩ መንገድታት ክነብሩ ይኽእሉ እዮም ማለት እዩ። ሰሪሖም እውን ገለ ኢሎም እውን፣ ግን ያው ዝሓሸ መማረፂ ዝፀልእ ሰብ ስለ ዘየለ እዩ። እዚ ቅድሚኡ ዝረኣኹሞ ባርቹ ከዓ ብጣዕሚ ተባሳጭዩ ተቆጢዑ እዩ ዘሎ። ኣነ ዝመኽረካ ሓወይ ናተይ፣ ማለት ስምዒት ኣለካ። ሓደ ሓደ ስምዒታት እንታይ ኣሎ መሲልኩም? ሰብሲ ንመን እዩ ዘፍቅር ዝብል ሕቶ ሓቲተ ዝኾነ እዋን እንዳረኣኹ ቻት GPT ቅድም ኣርእየኩም ነይረ ምሽ? ኣይረኣኹም ድዮ? ከርእየኩም እየ ቀጻሊ። ኣብ ቻት GPT ሲ ሎማዓንቲ ብጣዕሚ ዲፕ ዝኾነ ሕቶ ኢኻ ትሓተኒ ኢሉ ናይ ሓደ ዓመት ሳመሪ ገለ ይህበኩም ኣሎ። ብዙሓት ሂቡኒ ማለት እዩ። ደ ኢንጂነር ኢሉ ሂቡኒ ነይሩ ሲ ኣብኡስ ዲፕ ዝኾነና ኪሪየስ ዝኾነ ሕቶ ኢኻ ትሓተኒ ኢሉኒ። ቻት GPT እኮ ከምኡ ኢሉኒ ማለት እዩ። ንዓይ እወ ንዓይ እኮ እዩ ዲፕ ዝኾነ ኢኻ ትሓተኒ ኢሉኒ። ዌል ኣብ ምንታይ ለይ ዘሎ ማለት እዩ። ንዓኻትኩም እውን ብተመሳሳሊ ከምዚ ዓይነት ነገር theme of the year ወይ ከዓ ጥቕላል ዝኾነ ናይ ዝገበርኩሞ ምስ ኣርቲፊሻል ኢንቴሊጀንስ ወግዕታት ብምሓዝ እንታይ ዓይነት ዓመት ሕሊፍኩም ዝብል ነገር ክነግረኩም እዩ። ካብዚ ተበጊስና ኢና ኣውጊዕና ዘለና ማለት እዩ። ልዋም ቅነ ክኾነልኩም እየ ዝምነ። ፀፅቡቅ የስምዐና። ደጊመ ርሑስ በዓል ልደት፣ ርሑስ ሓድሽ ዓመት። ነዚ ብሓበሻ ተኽብሩን ንዝመፅእ ዘሎ ሓድሽ ዓመት ፅባሕ ተኽብሩ ዘለኹም ከዓ ጉድ ናይት። ደሕና ሕደሩ ኣሕዋተይ ማለት እዩ።